ካልኣይ ምዕራፍ። ደራሲ ኮኸብ ተኸስተ። ንብዓት እቲ ጨሓም። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ መደባት ሲነማ ሰመረ፣ መበል ሻውዓይን ናይ መወዳእታን ክፋል ተኸታታሊት ዛንታና ንብዓት እቲ ጨሓም ምዕራፍ 2 ሒዝና መጺና ኣለና። ኣብ ዝሓለፈ ሻዱሻይ ክፋል ዛንታና ናርዶስ ከም ዝሓረሰት፣ ንዳንኤል ድማ ሰናይት ከም ዝጸዋዓቶን ክሳብ ሕጂ ከም ዘይተራኸቡን ኢና ተኸታቲልና። ክሪስቶን ኢዮብን ድማ ንርጉም ውላድ ክደልይዎ ናብ ኣባ ሻውል ከም ዝኸዱ እውን ተኸታቲልና ነርና። ናይ መወዳእታ ክፋልና ትስዕብ። ስለ ምክትታልኩም ደጊምና ኣዚና ኢና ነመስግን። ሕጂ እውን ድጋፍኩም ኣይፈለየና። ኣብ ኮመንት ርእይቶኹም ኣስፍሩ። ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ሰናይ ምክትታል። ሰናይት ኣብ ገዛ ኮይና ምምጻእ ንርጉም ውላድ ትጽበ ነበረት። ንሰናይት ርጉም ውላድ ማዕረ ክንድዚ ዘገድሳ ዘሎ ምኽንያት ብዘይካ ንሳ ዝፈልጥ የለን። ብኣጋጣሚ ዝተፈጥረ ሌላ ምስ ናርዶስ ኣብ ዘይሓሰበቶ ሰብ እዩ ወሲድዋ። ሰናይት ካብቲ ኮፍ ኢላትሉ ዝነበረት ተሲኣ ናብ ናርዶስ ዘላቶ ክፍሊ ኣተወት። ናርዶስ ክዳውንታ ቀያይራ ንወዳ ከተጥቡ ጸንሓታ። ናርዶስ ኣደ ቆልዓ ኮይና፣ "መጺኡ ድዩ?" በለታ ሰንበድ ኢላ። "ኣንቲ መጸን፣ ማዕረ ክንድዚ ዲኺ ክትፈትውዮ?" በለታ ሰናይት። "እውይ፣ ዳኒ ዘረብኡ ኩሉ ግዜ እዩ ዝዝከረኒ። ኣብዛ ዓለም ሰብ የብለይን፣ ሓንቲ ሰበይ ንስኺ ኢኺ፣ ካልኣይ ከኣ እዚ ረቂ ክብለኒ ከሎ ከብደይ እዩ ዝበልዓኒ" በለታ ናርዶስ። ሰናይት ርእሳ እናነቕነቐት፣ "ሓቁ እንድዩ፣ ኣየ ዳኒ ዘይረኣየ ሰብ" በለት ብኣስተንትኖ። "እንታይ ክድዩ ሰናይት?" ኢላ ሓተተታ ናርዶስ። እንተኾነ ማዕጾ ገልጠምጠም ስለ ዝበለ መልሲ ከይሃበታ ሓዲጋታ ኸደት። ሰናይት ንርጉም ውላድ ብፍሕሽው ገጽ ተቐበለቶ። "ዳኒ መጺእካ? እቶ በል" ኢላ መሪሓቶ ኸደት። ርጉም ውላድ እንታይ ዓይነት ድራማ እዩ ክጸንሖ ኣብ ሓሳብ ኣተወ። ደቂ ሰባት ናብ ንቡር ሰብ ክምለሱ እንከለዉ ጽቡቕ ነገር እዩ በለ ብውሽጡ። ናብ ካልኣይቲ ክፍሊ ምስ ሰገሩ ድማ ክልቲኦም ተረኣኣዩ። "ናርዲ!" ኢሉ ሕቑፍ ኣበላ። "እዊ ዳኒ ሓወይ!" ኢላ ናርዶስ እውን ሕቑፍ ኣበለቶ። ናርዶስ ንብዓታ ተፈርሽሐ። ካብ ሕቑፊ ርጉም ውላድ ድማ ምውጻእ ኣበየት። ሰናይት ገሪምዋ ትዕዘቦም ነበረት። ርጉም ውላድ ሕልሚ ድዩ ጋህዲ ከረጋግጽ ስለ ዝደለየ ብሓይሊ ካብ ነብሱ ብምልቃቕ ንናርዶስ ኣብ ዓራት ኮፍ ኣበላ። ንሱ ግን ደው ኢሉ ይጥምታ ነበረ። "ኣቲ ናርዲ፣ ህልም ትብሊ!" በላ ርጉም ውላድ። ናርዶስ መልሲ ከይሃበት ድንን ኢላ ትነብዕ ነበረት። "በቃ ዳኒ፣ ሕጂ ኮፍ በል፣ ኩሉ ረሲዓቶ፣ ካልእ ናርዲ እያ ኮይና ዘላ" ኢላ ሰናይት ንርጉም ውላድ ብኢዳ ስሒባ ኮፍ ኣበለቶ። "ሕጂ ቁስላ ኣይትጉዳእዮ፣ እንተ ክኢልካ የዕልላ። ዳኒ ክመጽእ እዩ ምስ በልክዋ ዝተሓጎሰቶ ክነግረካ ኣይክእልን እየ" በለቶ ሰናይት። ርጉም ውላድ ናርዶስ ብህይወት ብምርካቡ ንኣምላኽ ኣመስገነ። ምስቲ ዝወረዳ ሽግር ነዚ ውሳነ ኣይኮነን እቲ ዝዓበየ ውሳነ እንተወሰደት እውን ተጋግያ ኣይምበላን። "እንታይ ኢኻ ትሰቲ?" "መረቕ ሰይጣን እናፈለጥኪ?" በላ ርጉም ውላድ። ሰናይት ናብ ካልእ ክፍሊ ሰጊራ ኣረቂ ኣምጸትሉ። "ቅድም ግን ክትበልዕ ኢኻ" በለቶ። ናርዶስ ሰናይት ትገብሮ ዘላ ምንቅስቓስ ኣቓልቦኣ ስሒብዋ ነበረ። ርጉም ውላድ እቲ እንኮ ናብ ቤታ ዝኣቱ ዝነበረ ሰብ ድሕሪ ክንደይ ኣዋርሕ ምርካቦም ኣብ ውሽጢ ናርዶስ መስፈሪ ዘይብሉ ሓጎስ ተወልደ። "በዓል ክሪስቶ ኢዮብ፣ በቃ ንስኺ ምስ ከድኪ ኣይተራኸብናን" በላ። ናርዶስ መልሲ ክትህቦ ኣይመረጸትን። ርጉም ውላድ ዝሃባ ሓበሬታ መልሲ ይኹን ሕቶ ከልዕል ኣይኮነን። "ኣምላኽ ጥዑም፣ ናርዲ ኣስሊ" በላ ርጉም ውላድ። ሰናይት ዘዳለወቶ መግቢ ሒዛ ደበኽ በለት። "ዳንኤል ንህልኪ ብጎንኺ፣ ንበዓል ክሪስቶን ኢዮብን ድማ ሰብ ልኢኽናሎም ኣለና" በለታ። ናርዶስ ናይ ሕራይ ምልክት ርእሳ ነቕነቐት። ዝተቐረበሎም መኣዲ ተበሊዑ ተላዕለ። ርጉም ውላድ ናብ ናርዶስ እናጠመተ፣ "እዋይ ናርዲ፣ ተዛዊረ ክመጽእ እየ። እንቋዕ ጥራይ ተራኸብና፣ ድሕሪ ደጊም ሞት ከም ኣዳም" በላ። ናብ ኣስመራ ክትከይድ ዲኻ? ኣይከይድን እየ። ንስኺ እንተኸይድኪ ክኸይድ እየ። ነጊረኪ እየ። ኣብዛ ዓለም ብዘይካ ንስኺ ሰብ የብለይን። ሰናይት ሰበይ ነይራ፣ ግን ሰብ ክኸውን ኣይሓገዘትንን። ምሳኺ ምስ ተላለየት ግን ዘኪራትኒ። እቲ ዛንታ ነዊሕ እዩ ኢሉ ናብቲ ሓደ ክፍሊ ግልጽ በለ። ናርዶስ፣ ፍቕሪ እንታይ ምዃን ኣነ ይርዳእኒ እዩ። ምስ ክሪስቶስ ጀመርክዮ ፍቕሪ ብሕውነት ተቖጺኡ እዩ። ስለዚ ኣነ የፍቅረኪ እየ። ከይረኣኹ ይውዕል ኣይነበርኩን። እዚ ንስኺ ትምስክርዮ ሓቂ እዩ። ስለዚ ኣነ መናብርቲ ክኸውን እየ ዝደሊ። እዚ ተወሊዱ ዘሎ ህፃን ከዓ ስቅቕታ ኢለ ሰመየ ኣለኹ። ክልቲኹም ኣሕዋት ተሰቂቕኩም ኢኹም፣ ዝያዳኹም ድማ እዮብ ዓቢ ሰብ። በቃ ኸይደ ኢልዋ ወፀ። ናርዶስ ሰማዓቶ ቃላት ካብ ርጉም ውላድ ኣብ ኣእምሮኣ ፍሉይ ቃና ዘለዎ ድምፂ ከጋውሕ ተፈለጣ። ኣብ ህይወት ዝተጸበኸዮ ዘይኮነ ዘይተጸበኻዮ ነገር እዩ ዘጋጥመካ። ንሱ ኸዓ ካብ ጽቡቕ ክኸውን ይኽእል፣ ካብ ሕማቕ ክኸውን እውን ይኽእል። ዓለም ብኽልተ ነገር ዝቖመት እያ። ኩሉ ነናቱ ኣንጻራዊ ነገር ኣለዎ። ሃለዋት ናርዶስ ዝሰምዑ ኢዮብን ክሪስቶን ብዘይወዓል ሕድር እዮም ናብ ባፅዕ ዝነቐሉ። ነዚ ዓይኖም ከይረኣዩ ዝእመን ኣይመሰሎምን። ብኸመይ ኢላ ናብ ባፅዕ ከይዳ ኣዝዩ ደንፀዎም። ናርዶስ ብህይወት ኣላ? ጥራይ ምስማዓ ካብዚ ዝዓቢ ጸጋ ናይ ፈጣሪ የለን። ኢዮብን ክሪስቶን ብመኪንኦም እዮም ዝተበገሱ። ሰናይት ኩሉ ነገር ኣዋዲዳቶ እያ። ልክዕ ባፅዕ ምስ ኣተዉ ኣበይ ከዕርፉ ከም ዘለዎም፣ መን ተቐቢሉ ይመርሖም፣ ኩሉ መመስርዑ ኣትሒዛቶ እያ። እዚ ዝኸውን ዘሎ ቀዳም ድሮ ጥምቀት ናርዶስ እዩ። ክልቲኦም ባፅዓት እዮም ብሓደ ሰብ ተመሪሖም ምስ ርጉም ውላድ ተራኸቡ። ኢዮብን ክሪስቶን ኣመና ተገረሙ። ርጉም ውላድ ብኸመይ ናብ ባፅዕ መጺኡ ግር በሎም። ሰላምታ ምስ ተለዋወጡ ናብ ዕላል ኣተዉ። ኢዮብ ዓቢ ሰብ፣ ህይወት ከም ዝደለኻያ ዘይኮነት ከምቲ ንሳ እትደልያ እያ ዝመርሓካ። እዚ ኩሉ ክፍጠር ናይ ህይወት ድሌት እምበር ናይ ክሪስቶ ወይ ናርዶስ ወይ እውን ናትካ ድሌት ኣይኮነን። ምናልባት ናይቲ ገባር እከይ ዝኾነ ጎይትኦም ድሌት ክኸውን ይኽእል እዩ በሎም። ርጉም ውላድ ሽጋራ ወሊዑ ኡፍ እናበለ። ሕጂ ኣበይ ኣላ ናርዶስ? ሓተተ ኢዮብ ብተርባጽ። ኣቐዲሙ ናርዶስ ጓሉ ክርኢ ኣለዎ። ኣላ፣ ጽባሕ ክትጥመቕ እያ። ክሪስቶ ወዲ ወሊድካ ኣለኻ። ስሙ ኸዓ ስቅቕታ ኢለ ኣለኹ። ናይ ክልቲኹም ህይወት ስቅቕታ ዝመልኦ እዩ። ኩሉ ነገር ይርሳዕ እዩ። ዘይርሳዕ ነገር እተፍቅሮ ብሞት ክፍለየካ እንከሎ እዩ። ሕጂ ንኸይድ ንባፅዕ ሰላም ንበላ በሎም ርጉም ውላድ። ኢዮብ ክሪስቶን ንርጉም ውላድ ሰሓብዎ። ከተማ ባፅዕ ምሸት ኣዝያ ትብርሃካ። ባሕሪ ዘስምዖ ድምፂ ምስቲ ዝሑል ንፋስ ባሕሪ ከምኡውን ምስቲ ድሙቕ ናይ ጎደና መብራህቲ ዝፈጥረልካ ስምዒት ፍሉይ እዩ። ድሮ ጥምቀት ሰናይት ንናርዶስ ንበይና ኮፍ ኣቢላ ተዕልላ ነበረት። ናርዶስ ምምጻእ ኢዮብን ክሪስቶን ኣብ ክልተ ተፈራሪቕዋ ነበረ። ነዚ ዘስተውዓለት ሰናይት ከተጸናንዓን ተስፋ ከተስንቓን ብምባል እያ ምስኣ ኮፍ ዝበለት። ክልቲአን ከዕልላ ሓደራ። ሰንበት ኮይኑ ጥምቀት ናይ ክልተ ኣሕዋት ዝተፈቐሩ ቆልዑ ወለዱ። ሰናይት ረፋድ ቀትሪ ምስ ኮነ ንሰለስቲኦም ሰብ ሰዲዳ ኣምጻቶም። ኣብቲ ገዛ ዝነበሩ ዕዱም ምስ ከም ሰቡ ዝተዓደሙ ደኣ እምበር ኣቦን ሓዋን ሰብኣያን ምዃኖም ክፈልጡ ይከኣሉን። ናርዶስ ንኢዮብን ክሪስቶን ርኢ ምስ ኣበለቶም ብኽያታ ሰዓራ። ክሪስቶ እውን ከምኡ። ኢዮብ ንባዕቱ ናብ ውሽጢ ዝረቖ ክልተ ደቁ ሕቑፍ ኣበሎም። ብኸምዚ ንነዊሕ ቀጸለ። እታ ፋሕፋሕ ኢላ ዝነበረት ስድራ ዳግም ህይወት ዘሪኣ ተረኸበት። ሰናይት፣ "ይኣኽለኩም፣ ሕጂ ጉዳይና ንግበር፣ ብድሕሪኡ ዘሎ ግዜ ስለ ዘለና ነርክበሉ ኢና" ኢላ ኮፍ ኣበለቶም። ኣብቲ ገዛ ጸጥታ ሰፈነ። ርጉም ውላድ ንሰናይት ኩሉ የዕሊልዋ ስለ ዝነበረ ሰናይት ንኢዮብ ጸዊዓ ወሰደቶ። ናብቲ ናታ ባር ድማ የእተወቶም። ኩሉ እቲ ዘጋጠመ ሰሚዐዮ እየ። ኣብ ልዕሊኻ ዝወረደ ጥልመት ይኹን ብዓቢኡ ቅትለት ትፈትዋ በዓልቲ ቤትካን ኣብ ልዕሊ ክልተ ደቅኻ ዝወረደ ክፉእ ግብሪ ጽንዓት ይሃብካ ክብለካ ደሊ ኢላ ዘረባኣ ጀመረት። ሰናይት ምስ ናርዶስ ኣበይ ከም ዝተላለያ ኩሉ ዘርዚራ ገለጸትሎም። ናይ ብሓቂ ዓባይ ሰብ፣ ኣብ ህይወተይ ዘይርሳዕ እየ ክውዕል ክለይ ደለኸ እሞ ኣብ ካሳኻ ጥራይ ኣውዕለኒ። ንስኺ ንናርዶስ ኣስተውዒል ክላ ኣብ ሕማቕ ኩነታት ከም ዘላ ርኢኽያ፣ ግን ስቕ ኣይበልክን። ሰብኣውነት ስለ ዘለኪ ተደናጊጽ ክላ። እንሆ ኸዓ ሎሚ ብህይወት ምስ ውላዳ ምስ ስድራ ኣራኺብክያ። ካብዚ ዝዓቢ ሰናይ ግብሪ ወይ ናይ ለባማት ስራሕ የለን" በላ ኢዮብ። ዘረብኡ ብምቕጻል ድማ፣ "ንናርዶስ ብህይወት ክረኽባ ዝብል ግምት ኣይነበረንን። ነቲ ዘጋጠማ ኣይትጻወሮን ኢለ እየ ደምዲመዮ። ይትረፍ ንሳ፣ ኣነ ባዕለይ ኣብቲ መጀመርታ ኣይተቐበልክዎን ነይረ። ሕጂ ግን ክሓስቦ እንከለኹ ናይ ብሓቂ እየ ዝብለኪ፣ ኣይርስዓክን እየ" በላ ኢዮብ። ሰናይት ነቲ ዝገበረቶ ንሕልናኣ ክትብል ምዃና ገለጸትሉ። ዘረባኣ ቀጺላ ድማ፣ "ሕጂ ዝኾነ ኮይኑ እዩ፣ ኣብ ጽቡቕ ኣለኹም። ነቲ ዘሕዝን ዛንታ ድማ መዛዘመ ምዕራፍ ክትገብሩሉ እየ ዝደልየኩም ዘለኹ። ብሰንኪ ናርዶስ ምርካበይ ኣነ ኸኣ ዝረሳዕክዎ ሰብ ሒዛትለይ መጽያ። ንሱ ኸኣ ዳኒ እዩ፣ ወይ ርጉም ውላድ" በለቶም። ኢዮብ ብጽምዋ ተገዲሱ እዩ ዝሰምዓ ዘሎ። "ርጉም ውላድ ዳ ኣበይ ትፈልጥዮ?" ሓተታ። "ዳንኤል ቦኽሪ ኣፍቃሪየ እዩ። ዳንኤል ቦኽሪ ኣፍቃሪየ እዩ። ኣዝየ ይፈትዎ ነይረ። ሌላና ኣብ ቤት ትምህርቲ እዩ። ሓደ ካብቶም ናይቲ ግዜ እቲ ዝሕመዩ ዝነበሩ መንእሰያት ኣስመራ እዩ ነይሩ። ዳኒ ብትምህርቱ ንፉዕ፣ ብመልክዑ ጽቡቕ፣ ኮታ ንዓይ ኣብ ፍቕሪ ወዲቕኒ። ብፍቕሩ ጨርቀይ ደርብየ። ዳኒ ግን ከም ኣነ ብልቢ ዘፍቅሮ ዝነበርኩ ፍቕሩ ኣይሓለወን። ምስ ካልእ ሰብ ክዘውር ጀሚሩ። በዚ ኣነ ተቖጢዐ። ኣለፋቻ ናቱ ድማ ምስ ካልእ ክዘውር ጀሚረ። ዝጀመርክዎ ህይወት ግን ኣንፈተይ ኣጥፊኡለይ። በቃ ካልእ ሰብ ኮይነ። ካብ ጓል ገዛ ናብ ጓል ጎደና ተቐይረ። ፍቕሪ ናብ ረብሓ ቀይረዮ። ዳኒ ብዙሕ ግዜ ለሚኑኒ። ፍቕሪ ከም ዘለዎ ገሊጹለይ። ኣነ ግን ኪደለይ ኢለዮ። ክርእየካ ኣይደልን እየ ኢለዮ። ዳኒ ካብዚ ንኔው ህይወቱ ዝበላሾ። ኩሉ ግዜ ይሓተሉ እየ። ኣብ ኣባሻውል ኣለዎ ይብሉኒ እዮም። ሎሚ ናርዶስ ጓልካ እንተዘይረኽባ ብዛዕባ ዳኒ ኣይምሓሰብኩን ነይረ። ወረ ጠቕሊለ ኣይምዘከርክዎን ነይረ። ናይ ኣጋጣሚ ጉዳይ ኮይኑ ድማ ምስ ናርዶስ ዘለዎ ርክብ ናርዶስ የዕሊላትኒ እያ። ኩሉ እቲ ዛንታ ካብ መሰረቱ ዳኒ ይፈልጥ ነይሩ እዩ። እዚ ይመስል ኢዮብ ሓወይ ኢላ ሰናይት ዘረባኣ ደው ኣበለት። ዘሕዝን እዩ። ኣነ ርጉም ውላድ ይፈትዎ እየ። ብጥንቃቐ ይሕዞ ነይረ። ይከናኸኖ፣ ዘድልዮ ኩሉ ነገር ይህቦ ነይረ። ኣብ ዓለም ሕማቕ ሰብ የለን። እንታይ ደኣ ሕማቕ ኣተሓሳስባ ደኣ እምበር በለ ኢዮብ። እሞ ኢዮብ፣ ኣነ ዝሓሰብክዎ ከካፍለካ ደልየ ኣለኹ። ናርዶስን ዳንን ይፋተዉ እዮም። ንኽልቲኦም ኣዘራሪበዮም እየ። ብሓደ ክነብሩ እውን ድሌቶም እዩ። ስለዚ ንስኻ እንታይ ትብል? ኣነ ንዳኒ ኩሉ ሓገዝ ክገብረሉ እየ። ክሪስቶ ኸኣ ህይወት ሓፍቱን ውላዱን ብቐረባ ይከታተል በለቶ ሰናይት። ዋ፣ ኣነ ብሓሳብኪ ይሰማማዕ እየ። እንቋዕ እሞ ከም ዝበልና ጸገም የብሉን። ካብ ድሌት ናርዶስ ጓልና ኣይንወጽን ኢና። ሕጂ ድማ ከማርጽ እውን ኣይደልን እየ። ክልተ ግዜ ይዛረበን። ብህይወት ብምርካበይ ጥራይ እዚ ንዓይ ዝዓበየ ህያብ እዩ። ከም ሰብ ብዝረኸብክዎ ኣይተዓሻሾን እየ። ንፈጣሪ ስለ ዝገበርክለይ ኩሉ ከመስግን እዩ ዘለኒ። ሕጂ ግን ንዕናይ ምስኦም ኮፍ ኢልና ነዕልል። ናፍቖት ኣለኒ ኢልዋ መሪሕዋ ናብ በዓል ርጉም ውላድ ክሪስቶ ናርዶስ ከዶም። ብድሕሪ ዘሎ ህይወት ናይዛ ስድራ ከም ዝሓለፍዎ መከራ ኣይከውነን። ካብ ትማሊ ሎሚ፣ ካብ ሎሚ ጽባሕ ከም ዝሓይሽ እምንቶ የሕደሩ። ጉዕዞ ህይወት ብሓባር ክኸድዎ ንዝመጾም ኩሉ ብሓባር ኮይኖም ክብድህዎ ንግዜ ክገድፍሉ ወሲኖም ምንባር ብህይወት፣ ህይወት ንምንባር ምንባር ጀሚሮም ኣለዉ። ጉዕዞ ህይወት እዛ ስድራ ድማ ይቕጽል። ተፈጸመ ብኮኾብ ተኸስተ ኣስመራ። ኣዚና ኢና ነመስግነካ ሓውና ኮኾብ ተኸስተ። ተኸታተልትና እውን ስለምክትታልኩም ኣዚና ነመስግን። ንዓይ እውን ምስጋና ግባእኒ ይመስለኒ፣ ታሪኻልኩም እንዴ። ንኩልኹም ኣዝየ የመስግን ደጊመ። ዘለኩም ርእይቶ ኣብ ኮመንት ጸሓፉልና። ክዝንቱ ኣለዎ ትብልዎ መጽሓፍ እውን ክሰዱልና ትኽእሉ ኢኹም። ክንትርኸልኩም ንኽእል ኢና። ተስፋ ገብር ፈቲኹም ክትኮኑ። ድምፀይ ይኹን ኣናብባይ ኣብ ኮመንት ርእይቶ ጸሓፉልና። እሞ ዝመጽእ ብኻልእ ፍልይ ዝበለ ዛንታ ኢና ክንራኸብ። ክሳብ ሽዑ ሰሰናዩ። ኣርያም ጎይቶኦም ምሳኹም ጸኒሐ። ሰላም።